ኤፕለፕሲ ሕማማት ኮይኖም ብዙሕ ገጻት ኣለዎም ልክዕ ከም ትርኢቶም ድማ ኣዝዩ ዝተፈለየን መተስኣታት ኣለዎም እንተኾነ ግን ኩሎም ዓይነታት ኤፕለፕሲ ኣብ ክልተ ነገራት ይሓብሩ ኣብ ሓንጎል ለውጢ የስዕቡ ብተወሳኺ ድማ ኤፕለፕሲ ኣይመሓላለፉን ኣብ ብዙሓት ኣጋጣሚታት ግዳያት ምስ ኩነታት ናብ ዓለም ይመጹ ስለዚ እቲ ሳዕቤን ምሳኻ ይውለድ ማለት እዩ ይኹን ደኣ እምበር ኤፕለፕሲ ሳሕቲ ይውረስ ሓደ ግዜ ድማ ካልኦት ሕማማት ምኽንያት ይኾኑ ሕማማት ክፍለጡን ክሕከሙን ዝግብኦም ንኣብነት ከም ጠረ ናይ መንሽሮ ሕማምን ማህረምቲ ርእስን ብምውዳቕ ዘጋጥም ወይ ድማ መውቃዕቲ ኤፕለፕሲ ከስዕብ ይኽእል ዓበይቲ ሰባት ናይ ኤፕለፕሲ መጥቃዕቲ ክመጾም ይኽእል እንተ ደኣ ሓንጎሎም ብግቡእ ደም እንተዘይተመሓላሊፍዎ ኣገዳሲ ኣብ ኩሎም ኣጋጣሚታት ስለዝኾነ ብክኢላ ሰብ መሰረታዊ ዝኾነ ምርመራ ክግበር ኣለዎ ዋላ እውን በቶም ዝበልጹ ሓኻይም መተስኢ ምኽንያት ኩሉ ግዜ ከይፍለጥ ይኽእል ዝኾነ ግን ምርመራ ረብሓ ይህልዎ ለተወሳኺ ሓበሬታ ap.ch